سلام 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 تخاتاتلتي سول ميديا ملا عالم تنورو اب هيوتكم عاو تسالطو ملو قسانه تنعنان اندا تمنخو اب زحات الكيزي كلاتنا ارتراويان هاجراويان اب عدنا نراخبو لو اندا تقاربي اجونا صبا حدش معاتين كلاتكم ارتراويان مالتي ጌታቸው ረዳ ማለት ወድካቸው ኣብ ሮይተርስ ቃለ መሕተት ዝገበሮ ስምዕዎ እሞ ብድሕሪኡ ንእሽተይ ናተይ ሓሳብን ትዕዝብትን ክህብ እየ ናብታ ዝበላ ኣብ ሮይተርስ ከምኡ ኣብ ቪኦኤ ብመልክዕ ድምፂ ዝተቐድሐሎ ናባኹም ከብሎ ኣንጻር መንግስቲ ኢትዮጵያ ይዋግኡ ዘለዎ ሓይልታት ትግራይ ኣገዳሲ እንተኮይኑ እግሪ እግሪ ጸላኢ ንዝብልዎም እናሰዓቡ ናብ ኤርትራን ክልል ኣምሃራን ክዘልቁ ከም ዝኽእሉ ገሊፆም ንዋህቢ ቃል ሰራዊት ትግራይ ኣቶ ጌታቸው ረዳ ዝጠቐሰ ሮይተርስ ቀዳምነት ዝስራዕ ዓቕሚ ጸላኢ ምድኻም እዩ ናብኡ ንምብጻሕ ክሳብ ክልል ኣምሓራ ምዝላቕ ኣድላይ ኮይኑ እንተተረኺቡ ክንገብሮ ኢና ናብ ኤርትራ ምእታው እውን ኣገዳሲ እንተኮይኑ ክንኣቱ ኢና ጥፋ ዝበለን ሕርጭስ ምስ ንፋስ ይቃለሳ ጀነራል ምግበ ነብሲሄር እንታይ ኢሉ ነይሩ ብዝሓለፈ ቃለ መሕተት ሰራዊት ኤርትራ ካብ ትግራይ እንድሕር ዳ ወፅዩ ናይ ሰራዊት ፌደራል ማለት ኣብ ክልል ትግራይ ንኽፀንሕ ሰሙን እውን ዕድል ክንህቦ ኣይንኽእል ኢና እንታይ ዳ እዩ ትፀጊምና ዘሎ ሰራዊት ኤርትራ ክብል ቃለ መሕተት ኣካይዱ ነይሩ ከምኡ እውን ጀነራል ጻድቃን ንሕና ሰራዊት ኤርትራ ብኢዱ ክሕዘና ይቃለስ ከም ዘሎ ዝበፅሓና ሓበሬታታት ጭብጥጣት ኣሎ ክብል ኣብ መራኸቢ ብዙሃን ተዛሪቡ ነይሩ ጀነራል ጻድቃን ኣብ ዝተፈላለየ እዋን እውን ዘየለ መብፅዓታት ሃለፍታ ዝገበረሎም እዋን እውን ነይሩ እዩ ሰራዊት ኤርትራ እንድሕርዳ ኢድካ ሂብካ ካብ ደደቢት ኣየር ተዓልባላ ዓርቢ ዓርቢ ንበዓል ኣሜሪካ ንበዓል ኤሮጳ ክንሰደኩም ኢና ኢድኩም ጥራሕ ሃቡ ክብል ናይ ድንቁርና ፖለቲካ ክዛረቡ ርኢና እንተዓዚምና ናለና መርሕቲ ህወሓት ስለዚ ቮድካቾ እንታይ እዩ ንህዝቢ ትግራይ ንኸተደናግር ኢልካ ዝገበርካዮ መናውራ ወይ ኣለና ንምባል ለኣ እምበር ክሳብ ሕጂ መቐለ ከምዘይ ኣተኹ ምስኻን ጻድቃን ዘለውዎ ብፍርሒ ተዋሒጥኩም ኩነታት ብርሑቕ ትዕዘብዎ ከም ዘለኹም እዩ እቲ ጭብጥታትን እቲ ዝወሃብ ዘሎ ካብ ማዕከና ዜና ናይ ዓለም እቲ ዝገበርኩሞ ስርሒት ክንዛረበሉ ንሕርዳ ኮይና ኣብ ገለ ኣብዚ ፌስቡካት ከምኡ ከዓ ትዊተራት ቮድካቾ ምስ ህዝቢ ምስ ህፃናት ከለዉ ዝተሰኣልዎ ስእልታት ኣለዉ ካብቲ ዝሕዝነካ መቐለ ተኸቢባላ ዓዲግራት ተታሒዛ ክበሃል እንከሎ ፈንጠዝያን ዳንኬራን ይገብሩ ነይሮም ትግራይ ትዕወት ክብሉ ማለት እዩ ኣይ ሰዓት ኣይ ክልተ ሰዓት ማለት እዩ እቶም ዝብልዎ ዘይደግምዎ ነገራት ሰራዊት ፌደራል ናብ ማእከል ህዝቢ ዘለዎ ደብዳብ ኣካይድ ኢሎም መልቀስ ከካይዱ ተራዮም ባዓል ቮድካቾ ኣብ ማእኸል ህዝቢ እንድሕር ዳ ኮይኑ ሓደ ሰብ ዝቃለስ እንድሕር ሃልዩ ኮይኑ ከም ድፋዕ ተጠቂሞም ነቲ ህዝቢ እዮም ዝቃለሱ ነይሮም እቲ ፌደራል መንግስቲ ካብ ክልል ከምኡ ከዓ ካብ ዝተፈላለየ ቦታታት ንክወፅእ ዝተደረኸሉ ምክንያት በዓል ቮድካቾ ንሕስያ ዘይብሎም ኣብ ልዕሊ ሕብረተሰቦም ከም ድፋዕ ተጠቂሞም ነቲ ሕብረተሰብ ግዳይ ይገብርዎ ስለ ዝነበሩ እቲ ህዝቢ ከዓ ኣድላይ ምትሕብባር ዝገብረሎም ከም ዘይነበረ ንፌደራል እዩ እቲ ዝመፅእ ዘሎ ብጭቕታታት እምበር ቁሸት ከይሓስካ ገጠር ከይሓስካ ፅሪልካ እኳሌ ዓይነት ኣካይዳይ ናርኢና ማለት እዩ ከምዚ ዓይነት ማለት እሞ ከዓ ብ30 ዓመት ምብረታዊ ቃልቲ ዝሃለፈ ህዝቢ ከምዚ ዓይነት ብውጊኢና ስዒርና መቐለ ሒዝናያ ከምዚና ፅባሕ ንገውን ንህዝቢ ምሓራ ይኹን ከምኡ ከዓ ንህዝቢ ኤርትራ
ወሪርና ኃይለ ኹንጥቀሚና ምባል ማለት አቀዲምካ ጉድካልካ መፍሓሪ ከምኡውን ክልል ኣምሓራ ቅድሚ ሕጂ ንኢትዮጵያ ኢልና ጠጠው ንብል ኔርና ካብ ድሕሪ ሕጂ ግን ኣድላይ ምክልኻል ክንገብር ኢና ዝኾነ ፀቕጢ ካብ ክልል ትግራይ ኳክትሎይ ትኽእል ኢኻ ካብ ሕወሓት ክመፃና ዝኽእል ዓፀፌታ ግብረ መልሲ ክንህብ ኢና ወልቃይትን ከምኡ ራያን ዳንሻ ናትና እዩ ክብሉ ምዝጅምሩ ቅድሚ 27 ዓመት ናትና ስለ ዝነበረ ንሕና እውን ስጉምቲ ክንወስድ ኢና ዝብል ምፍሕፋሓትን ምፍኸራትን ንርኢል ኣለና ማለት እዩ። እዚ ክዕረፍካ ኣብ ጉዳይ ኣምሓራ ድዩ ኣብ ጉዳይ ካልኦት ብሄራት ክትገብር ዓቕሚ ክህልወካ ይኽእል ይኸውን። እንተ እታ ናይ ኤርትራ ኩርማጅ ግን በዓል ጻድቃን በዓል ነብሲሄር ጀነራል ምግበ ኣዳዓዲዑን ፈልጥዋ እዮም። ንስኻ እውን ፅቡቅ ጌርካ ትፈልጠ ኢኻ ቅድሚ ሕጂ ሰራዊት ኤርትራ እዩ ፅሩ ቅሩብተይ ንዓና ድፅግመና ዘሎ እምበር እቲ ናይ ፌደራል ብዙሕ ነገራት ንሽጎረሉ ኣብ ዓውደ ኩናት ኣይኮነን እውን ክትብል ተዛሪብካ ነርካ ኢኻ እንድሕር መሊስ ኢልካ እውን ክትሪዮ ትኽእል ኢኻ እትቓለ ምሕተት ማለት እዩ። ስለዚ እንድሕር ወዮዳ ቮድካቸው ረሳዓ ኮይንካ ዳ እምበር ሕማም ረሲዓ እንዳ ሒዝካ ከይኮን ዳ እምበር ትማሊ ትማሊ ን120 ሚልዮን ህዝቢ ኢትዮጵያ ሒዝካ ብቡሬ ከምኡ ከዓ ባድመ ዝተፈላለየ ቦታታት ዓዲበጊዮ ጾሮና ኩናት ኣካየድከኻ ንህዝቢ ኤርትራ ንምውራር ንምጉባጥ ማለት እዩ። ከመይ ዓፀፌታ ሂብኩም ኣላሂብኩም ህዝቢ ኤርትራ ከዓ ኣዳዓዲዑኹም እታ ኩርማሽ ትፈልጥዋ ይኹም እስኻትኩም ከም ብዝሒ ከዓ ሓደ ርዕቢ ናይ ህዝቢ ኢትዮጵያ ይኹም ኩናት ምስትኸፍት ኣብ ልዕሊ ሰራዊት ኤርትራ እቲ ክመፃካ ዝኽእል ዓፀፌታ ንተሃዲድን ስቑኢልካ በዘቕዘቕ ኣለና ንምባል ንዚ ዲያስፖራ ዘሎ ሕብረተሰብ ንምድንጋር ተዘይኮይኑ ኣብ ባይታ ትማል ትማሊ መወፅ እንዳ መወፅና ክንኣትው ኢና ኣባል ዓንጀራ እዩ ኣኽርያ ማይተመናይ ጌርኩምሞ የኣይ ኩናት ሮኬት ድሕሪ ምድርባይኩም እቲ ዝመፃኩም ዓፀፌታ መዓልቲ መዓልቲ ሰራዊት ኤርትራ ካብ ትግራይ ውፃእ በጃኻ ስየ ተዛረበና ስየ ኣብርሃ እዚ ኣብ ኣሜሪካ ዝቕመጥ ማለት ሰራዊት ኤርትራ ካብ ትግራይ ጥራሕ ይውፃእ ዳኣ እምበር ንሕና ክልልና ክነመሓደር ንኽእል ብቕዓት ኣለና ክትብሉ ብዙሕ ለመና ርኢና ኢና ኣብዚ 7 ወርሒ ንእግዚኣብሔር ከይተረፈ ኣሸጊርኩምሞ ይኹም ብፆሙን ጸሎትን ማለት እዩ። እዚ ኮይኑ ኸብቅዕ ሰራዊት ኤርትራ ድሕሪ ካብ ክልል ትግራይ ምውፅኡ ኣብ ዶባት ምዕራዱ እዚ ሕጂ ፈኸራ ዝግበር ዘሎ ህዝቢ ኤርትራ እውን ከምቲ እስኻ ሽፋን ንኽትረክብ ንህዝቢ ትግራይ ኣለኹ ንኽትብል ትገብሮ ዘለኻ ተሃዲድ መናወራ ህዝቢ ትግራይ ብድሕሪኻ ደው ንኽብል ህዝቢ ኤርትራኻ ድሕሪ ሰራዊቱ ደው ከም ትብል ወይ ከዓ ከምኡ ከዓ ህዝቢ ኣምሓራኻ ድሕሪ እቲ ሰራዊቱ ደው ከም ትብል ክዘንጋዕኻዮ ትመስል ኣለኻ። ሕጂ እውን ቮድካቸው ኣቐዲምካ ጉድጓድካ ፋሓ ንሕና ኤርትራውያን ኣብ ካልእ ነገራት ጉድለታት ክህልወና ይኽእል ኣብ መሰልካ ምሕታት እዚ ከዓ ብስነ ፍልጠትን ብምህሮን ክመፅእ ዝኽእል ብዩሉ ትገብሮ ነገራት እዩ። እንተ ኣብ ኤርትራ ዝመፅእ መሬት ዝኾነ ነገራት ሰራዊት ኤርትራ ሕጂ እውን ዝኾነ ኣብ ናይ ኢትዮጵያ ምትእትታው ዝግበር ነገራት ከመይ ጌርካ ዶብካ ተውሕስ ከመይ ጌርካ ከዓ ንቲ ዘሎ ኩነታት ብኣንኩሮ ክጥምቶ ዳኣ እምበር ቮድካቸው እንድሕር ዳኣ ተወሲልካ ህዝቢ ኤርትራ እውን ምስ ሓይልታት ምክልኻል ኤርትራ ዶ ከም ዝብል ክትፈልጥ ክትክእል ኣለካ። ትማሊ ክትገብሮ ዘይከኣልካ ዓቕሚ ሕጂ ትገብሮ ነገራት የለን። ድሕሪ ዓዘፍዘፍ ዘፍ እዩ፣ ድሕሪ ጠርዓርዓ ከዓ ኣራዓ እዩ። እዚ ክሳብ ዝኾነ መጀመርታ እሞ መቐለእቶ ንዛ መቐለ ክትኣቱ ዘይከኣልካ ብፍርሒ ተዋሒጥካ ዘለኻ ንኤርትራ ምቁማት ይትረፈካ በዓልኻ መቓብርካ ከይተርሐ ከምቶም ኣብ ደደቢት ጌርከገዲፍከያ መፂኻ ዘለኻ ከም በዓል ምግበ ከም በዓል ደብረፅን ዝኣመሰሉ ካልኦት መጀመርታ ንጎሮሞ ንስዋኣትካ ኣፍልጦ ንህዝቢ ትግራይ ብድሕሪኡ ክስዕበካ ዲ ኣይክስዕበካኒ ከዓ ሓቢርና ንሪዮ። ስለዚ ኤርትራዊ ኣስተውዕል
ሁላት ካ ኤርትራዊ እቶም ትግራይ ትዕወ ትብሉ ዘለኹም ማለት እዩ ምስ ትግራይ ኮይንካ ወይ ከዓ ምስ ሕወሓት ኮይንካ ንዝግበር ቃልሲ ምስኡ ዶ ምባል ማለት ንሓይልታት ምክልኻል ኤርትራ ረጊፅካ ንኤርትራ ምእታው ማለት ናይ ገበን ገበን ምዃኑ ኣስተውዒልኩም ክትፈልጡ ይግባእ። ስለምንታይ ኣብዚ ግዜ እዚ ፅባሕ ንጎ ኣብ ኤርትራ ሓደ ቆዋሚ ስርዓት መንግስቲ መፅኡ ከምኡ ከዓ ኣብ ትግራይ ዝተረጋግአ ቆዋሚ ክልላዊ ስርዓት መፅኡ ከመይ ጌርካ ነቲ ሕብረተሰብ ይቕረ ይቕረ ተባሂሉ ከመይ ገይሩ እቲ ናይ ኩናት ዝነበሩ ገበነኛታት ናይ ብልፅግና ፓርቲ ድዮም ናይ ሕወሓት ድዮም ከምኡ ከዓ ናይ ሂግደፍ ከመይ ጌርካ ናብ መጋባእ ዓለም ተቕርቦም ዳኣ እምበር ካልእ ወለ ሓደ ዝኾነሉ ምኽንያት የለን። ስለዚ ኩላኻ ኤርትራዊ በዚ ዝግበር ዘሎ ተሃዲድ ምጉዕባዓል ግዲ ክትህልወልካ የብሉን። እሰያ ክብለካ ዝኽእል እንተ ጎድካቸው ካልኦትካ ኣሳሰይቲ ናይ ሕወሓት እዚ ዝግበር ዘሎ መናወራ ንህዝቢ ኤርትራ ክንደይ መጉዕባዓተን ክንደይ ፈኸራታትን ርእዩ ኣብ ማስ ሜድያ ወይ ኣብ ሶሻል ሚድያ ስለ ድሰዓርካ ኣብ ባይታ ስዒርካ ማለት ኣይኮነን፣ ብተግባር ርኢናዮ ስለ ዝኾንና ብዙሕ ንምክሓሉ ነገራት ኣይኮነን ወይ ከዓ ነጀሃረሉ ይኮነን። ኣደ ዓዲዖም በዓል ቦድካቸው ከመይ ከም ዝነበረ ይፈልጡ እዮም። 24 ሰዓት ሰራዊት ኤርትራ ከምዚ ይገብረና ኣሎ ያላ ሰላማዊ ሰልፊ ሰራዊት ኤርትራ ከምዚ ይገብረና ስለ ዘሎ ያላ ሰላማዊ ሰልፊ ውፃእ ከም ኮሮንሸ ዝበልዐት ኣዲ ከተንከባልሉ ትውዕሉ ዝነበርኩም ብሰንኪ ሰራዊት ኤርትራ እዩ እቲ ነገራት ኢልኩም እንዳሓስኹም እንዳወንጀልኩም እሞ ሕጂ ዓሪፍኩም ተቐመጡ ዓሪፍኩም ተቐመጡ። እሱ እዩ ንዓና ከም ሰብ ንህዝቢ ትግራይ ሰላም ሃብዎ፣ ንህዝቢ ትግራይ ሰላም ሃብዎ። ዘይተደልየ ነገራት መዘዝን ፅባሕ ንጎ ኣውያትን ዋይ ዋይታን ከይከውን ትማሊ ዝነበርኩሞ 7 ወርሒ 8 ወርሒ ፈቐዶ ኤሮጳ ኣሜሪካ ኣውስትራልያ መሕለፊ መካይን ንስርሖም ስጋዕ ዝኸዱ እንዳኸልከልኩም እንዳንከባለልኩም ኖ ትሬን ትርገፀና መኪና ትርገፀና ሰራዊት ኤርትራ ይውፃልና እንዳበልካ ከምኡ ከዓ ፆሙን ፀሎትን ሒዝካ ንእግዚኣብሄር ተሸግረሉ ኣብ ዝነበርካ ግዜ ሎሚ ተጠዊኻ እቲ ምፍካር ብኣፍካ ካላሽን ምዕማር ኣብዚ ኮይንካ ብኣፍካ ካላሽን ምዕማር ይትረፍ። ንፈልጣ ኢና እታ ካላሽን ብኢድካ ትዕመር ንኤርትራውያን ሓድሽ ኣይኮነን። እዚ ከዓ ጉዳይ ስርዓትን ጉዳይ ምሕደራን ጉዳይ ተቃዋማይን ደጋፋይን ዘለዎ ኣይኮነን። ስለምንታይ ኤርትራዊ ኣብ ጉዳይ ሃገሩን ኣብ ሰበይቱን ዝመፆ ከም ነብሪ ከም ከዓ ከም እሳተ ጎመራ እዩ እሞ ኤርትራዊ ኣጆኻ እቲ ዝካየድ ዘሎ ካሊእ እዩ ብዙሕ ትሸገረሉ የለን። ቦድካቸው መጀመርታ ነብሲ ከኣለ ንስታ ጥራሕ ክብል ዝቕኒቐኒ የለን።